ሰላም ክቡራት ተኸታተልቲ እዚ ቪድዮ፣ ከመይ ኣለኹም? ንሎሚ ኣብዚ ቪድዮ ብዛዕባ ረስፓይራቶሪ ሲንሲሻል ቫይረስ ክንርኢ ኢና። እዚ RSV ዝበሃል ሕማም ብቫይረስ ዝመሓላለፍ ተላባዒ ሕማም ኮይኑ፣ ንሳምቡእን ሻምብቆታት ስርዓተ ምስትንፋስን የጥቅዕ። ዝበዝሐ ግዜ ንትሕቲ 2 ዓመት ዘለዎም ህጻናት ዘጥቅዕ ኮይኑ፣ ይኹን ደኣ እምበር ኣብ ዓበይቲ እውን ክረአ ይኽእል እዩ። ኣብ ዓበይቲ ዝረኣዩ ምልክታት ሕማም ፎኮስን ንሰዓል ዝመስሉ ምልክታትን ኣለዎም። ኣብ ገዛኻ ትገብሮ ምክንኻንን ፍወሳን እኹል እዩ። መልከፍቲ RSV ኣብ ህጻናት ትሕቲ 1 ዓመት ንዘለዉ ግን ከቢድ ሳዕቤንን ምልክታትን ክህልዎም ይኽእል እዩ። ኣብ ዓበይቲ ዝረኣዩ ምልክታት ካብ 4 ክሳብ 6 መዓልታት ድሕሪ መልከፍቲ በቲ ቫይረስ ይረኣዩ። ንኣብነት ጸረርታ ናይ ኣፍንጫ፣ ድሩቕ ሰዓል፣ ረስኒ፣ ቁስሊ ጎረሮ፣ ቀጻሊ ዕንጥሸው ምባል ወይ ምህንጣስ፣ ቃንዛ ርእስን ከስዕብ ይኽእል። ኣብ ህጻናት ንታሕተዋይ ስርዓተ ምስትንፋስ ብምጥቃዕ ከቢድ ሳዕቤንን ምልክታትን ከስዕበሎም ይኽእል። ኣብ ህጻናት ዝረኣዩ ምልክታት ረስኒ፣ ብርቱዕ ሰዓል፣ ጸገማት ምስትንፋስን ድኻምን፣ ብምኽንያት ዋሕዲ ኦክስጅን ቆርበት ህጻን ቡናዊ ሕብሪ ክህልዎ ይኽእል። ዝበዝሐ ግዜ ኣብ 1 ወይ 2 ሰሙን ክሓዊ ዝኽእል እኳ እንተኾነ፣ ኣብ ገለ ህጻናት ግና ናብ ሕክምና ብምኻድ ክፍወስ ይግባእ። ኣገባብ ኣመሓላልፋ RSV ብምህንጣስ ካብ ሕሙም ናብ ጥዑይ ሰብ ብኣፍ ወይ ብኣፍንጫ ይመሓላለፍ። እቶም ሪስክ ፋክተርስ ናይ RSV ኸኣ ህጻናት ኣብ መውዓሊ ህጻናት ወይ ከዓ ቻይልድ ኬር ዝውዕሉ ብዝያዳ ንRSV ዝበሃል ቫይረስ ዝተቓልዑ እዮም። ናይ ልቢ ጸገማት ዘለዎም ህጻናት፣ ናይ ስርዓተ ምክልኻል ጸገማት ዘለዎም ህጻናት ከኣ ዝያዳ ነቲ ሕማም ዝተቓልዑ እዮም። ኣገባብ ምክልኻል ሕማም RSV ህጻናት ንምጽዋት ዝጥቀምሉ መጻወቲ ወይ ከዓ ቶይስ ብቐጻሊ ምሕጻብ፣ ህጻናት ንዝሰትዩሉን ዝበልዑሉን ብግቡእ ምጽራይን ብሓባር ዘይምጥቃምን፣ ኣብ ግዜ ሰዓል ብግቡእ ኣፍና ብምሽፋን፣ ብቐጻሊ ኣእዳውና ብሳሙናን ብማይን ብምሕጻብ፣ ኣብ ግዜ ጥንሲ እውን ነብሰ ጾራት ጸረ RSV ክታበት ክወስዳ ምግባር ነቲ ህጻን ክትከላኸለሉ ትኽእል እያ። ህጻናት ካብ 8ይ ወርሒ ክሳብ 19 ወርሒ ብዘለውን ኣንቲቦዲ ክወስዱ ይኽእሉ። ንሎሚ ዘዳለኹ መደብ ነዚኣ ትመስል። ኣብ ቀጻሊ ብኻልእ ክሳብ ንራኸብ ሰላም።